بسم الله والحمد لله والصلاة والسلام على أشرف الأنبياء والمرسلين نبينا محمد وعلى آله وصحبه ومن تبعهم بإحسان إلى يوم الدين، أما بعد. ብመጀመርያ السلام عليكم ورحمة الله وبركاته። ብምቕጻል ናይ ሎማዓንቲ ኣርእስትና ትርጉም ስያም ዝብል እዩ። ኣላሁ ስብሓነሁ ወተዓላ ንኣጋንንትን ደቂ ሰብን ክፈጥሮም እንከሎ፣ ምእንቲ ንዕኡ ጥራይ ክግዝኡን ከምልኹን እዩ ፈጢርዎም። ብዛዕባ እዚ ኣመልኪቱ ኣብ ቁርኣን ኣልከሪም ይብል፣ قال تعالى: وما خلقت الجن والإنس إلا ليعبدون። ትርጉሙ፣ ንኣጋንንትን ደቂ ሰብን ንኽግዝኡን እምበር ንኻልእ ኣይፈጠርክዎምን ማለት እዩ። ስያም ድማ ሓደ ካብቶም ዓበይቲ ዒባዳታት እዩ። ስያም ትርጉሙን ትሕዝትኡን እንታይ ይመስል? ጾም ክበሃል ከሎ ብቋንቋዊ ኣዘራርባ ጾመ እንተ ደኣ ኢልና ተኸልከለ፣ ተወገደ ወይ ልጓም ኣሰረ ማለት እዩ። ናብዚ ቋንቋዊ ትርጉም እዚ ዝቐንዐ ኣዘራርባ ኣላሁ ስብሓነሁ ወተዓላ ብዛዕባ ስትና መርየም ክገልጽ እንከሎ ኣብ ቁርኣን ኣልከሪም ይብል፣ إني نذرت للرحمن صوما። እዚ እንታይ ማለት እዩ ትርጉሙ? ካብ ዘረባ ክኽልከል ወይ ክቑጠብ ናብ ረበይ መብጽዓ ኣትየ ኣለኹ በሊ ይብል ኣላሁ ስብሓነሁ ወተዓላ። ስለዚ እዚ ሓደ ትርጉም ናይ ስያም እዩ። እዚ ካብ ዘረባ ምቑጣብ ንባዕሉ ኣብ ዲን ናህና እውን ዓቢ ቦታ ኣለዎ። يقول النبي صلى الله عليه وسلم: من كان يؤمن بالله واليوم الآخر فليقل خيرا أو ليصمت። ስለዚ ሓደ ሰብ ካብ ሃጠው ቀጠው ዝዛረብ ትም ክብል ዝምረጸሉ ግዜን ኩነታትን ኣሎ። ግርም፣ ስያም ክበሃል እንከሎ ብሸርዓዊ ኣዘራርባኸ እንታይ ማለት እዩ? ስያም ብሸርዓዊ መልክዑ ክትርጎም እንከሎ፣ ካብ ፈጅሪ ወጋሕታ ጀሚርካ ክሳዕ ጸሓይ ትዓርብ መቕሪብ ዘሎ ግዜ ካብ መግብን መስተን ሩካቤ ስጋን ተቖጢብካ ምውዓል ዝብል እቲ ቀንድን መሰረታዊን ትርጉሙ ኮይኑ፣ ምስኡ ድማ ካብቶም ወትሩ ፍንፉናት ዝኾኑ ተግባራትን ቃላትን ምርሓቕ ዝብል የማልእ። ስለዚ ልሳን ካብ ክፉእ ምዝራብ፣ ኣእጋር ካብ ናብ ሕማቕ ቦታ ምኻድ፣ ኢድ ካብ ድንዕ ምባል፣ ልቢ ካብ ተንኮል ምሕሳብ ክቑጠቡ ይግባእ። ሓደ ሰብ ካብቲ ሓላል ዝኾነ ብልዕን መስተን ተኸልኪሉ፣ በንጻሩ ካብ ሕማቕ ዘረባን ሕማቕ ምእላምን ሕሜታን ደው እንተዘይሉ፣ ነቲ ቀንዲ ዕላማ ናይ ጾም ስሒቱ፣ ኣብ ሃውተታን ነቲ ብጾም ኣቢሉ ክረኽቦ ዘለዎ ኣጅሪ ይስሕቶ ወይ ይስእኖ። ከምኡ እውን ኣላሁ ስብሓነሁ ወተዓላ ዘንቢ ይቖጽረሉ። يقول النبي صلى الله عليه وسلم: من لم يدع قول الزور والعمل به والجهل فليس لله حاجة في أن يدع طعامه وشرابه። ስለዚ ጸይምካ ከተብቅዕ ካብ ሓሶትን ሕሜታን ጸርፍን ድርቅናን እንተዘይተቖጢብካ፣ ወላ እኳ እቲ ስያም ኣይፍረስ እምበር፣ ካብቲ ስያም ክትወስዶ ዝግብኣካ ኣጅሪ ክትክልከልን መልክዕ ናይ ጾም ተባላሽዩ ኣብ ዘንቢ ትወድቕን ማለት እዩ። ወልፍና ጽቡቕ ዘረባን ሰናይ ተግባርን ይግበረልና። هذا والله أعلم، وصلى الله على نبينا محمد وعلى آله وصحبه وسلم.